سلام كبرات تخاتلتي داسنا اكسترا نحجاب استدلو علتاو زيناتات اب إثيوبيا انصار امريكا زغنعه سلاماو سلف مكيادو كل الامحرة اب كينات تግራይ ዝተወግኡ በመሐካሙ 3 ቢሊዮን ብር ባጀት محتاتو ኤርትራ አምጥፋን ግሉጽነትን በደረጃ ዓለም ዝሓዘት ተርታ ፍሉይ ሓይልታት ሰራዊት አሜሪካ ናብ ኬንያ ከመጹ ምዃኖም መግላጹ እስራኤል ነቲ ባይተጸደቀ እማመ መቃወማን ኤርትራ ሓንቲ ካብ ደገፍቲ እማመ ምዃናን ካልእን ዘደህስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትር ተኸታተልተነ ምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ አዲስ አበባ ኢትዮጵያ ከሳብ 10,000 ዝበጽሑ ሰልፈኛታት አንጻርቲ አሜሪካ ኣብ ልዕሊት ሃገር ትገብሮ ዘላ ጸቕጥ ዝቐንዐ ሰላማዊ ሰልፊ ከም ዘካየዱ ተፈሊጡሎ ምሕዳር ጆ ባይደን ምሕዳር አብይ አሕመድ ነቲ ኣብ ትግራይ ከፊትዎ ዘሎ ኩናት አቋሪጾ ናብ ናይ ዘተ ጣውላ ክምለስ ዝጽውዕ ኮይኑ ኣብ ዝሓለፈ ቀረባ ሰሙናት ድማ ማዕቀብ ናይ ቪዛ ከም ድማ ኣብ ልዕሊ ሓገዝ ንኢትዮጵያ ምድስካል ክገብር እንከሎ ብሕጂ እውን ካልእ እገዳታት ከስዕብ ከም ዝኽእል እዩ አጠንቂቑ ጸኒሑ ሕጂ ከዓ ነዚ ንምቋም ብመንግስቲ ኢትዮጵያ ዝተወደበ ሰላማዊ ሰልፊ ዝተኻየደ ኮይኑ ኣብቲ ትማሊ ሰንበት ዝተኻየደ ሰላማዊ ሰልፊ ከዓ ተሳተፍቲ ነቲ አሜሪካ ኣብ ልዕሊ ኢትዮጵያ ኣውሪዳቶ ዘላ እገዳ ዝቃወም ጭርሖታት ከልዕሉ እንከለዉ ገለ ተሳተፍቲ ድማ ንፕሬዚደንት ሩስያ ፑቲን ንፕሬዚደንት ቻይና ሺ ጂንፒንግን ዝንእድ ጽሑፋትን ከምኡ ድማ ስእልታት ናይቶም መራሕቲ ከንበልበሉ እዮም ተራእዮም ኣብቲ ኣብ አዲስ አበባ ስታዲየም ዝተኻየደ ብሚኒስትር መንእሰያት ኢትዮጵያ ዝተዋሃደ ናይ ተቃውሞ ሰላማዊ ሰልፊ ምክትል ከንቲባ ከተማ አዲስ አበባ አዳነች አበበ ተረኺባ ኣብ ዘስማዓቶ ቃል በፍጹም አይንን ብርከ ኸኒና እቲ በአሜሪካ ወሪድ ዘሎ እገዳ ቆቡል ኣይኮነን መምሕያሽ ክግበረሉ ኣለዎ ኸትብልያ መንግስቲ ኢትዮጵያ ነቲ እገዳ ዘለዎ ተቃውሞ ዘገለጸት ኣብቲ ዝተኻየደ ሰላማዊ ሰልፊ ከዓ ንመንግስቲ አብይ አሕመድ ዝድግፉ ሰልፈኛታት ሃገሮም ኢትዮጵያ ብጀካ አሜሪካ ካልኦት ሓያላት ሃገራት መሓዙት ከም ዘለዋ መልእኽቲ ንምስዳድ ብዝመስል መልክዕ መራሕቲ ቻይናን ሩስያን ክምጉሱ እንከለዉ ስእሎም ከዓ ብዓብዪ መልክዕ ተዳልዩ በቶም ሰልፈኛታት እዩ ከም በልብል ዝተረኣየ ትማሊ ብጀካቲ ኣብ አዲስ አበባ ዝነበረ ሰልፊ ተቃውሞ ንማዕቀብ አሜሪካ ኣብ ከተማታት ድሬዳዋ ሃረርን ጋምቤላን እውን ሰላማዊ ሰልፊ ከም ዝተኻየደ ተገሊጹሎ فدرالو መንግስቲ ኢትዮጵያ ካብ ክልል አምሓራ ምስቲ ኣብ ትግራይ ዘሎ ኩናት ብዝተሓዝ 3 ቢሊዮን ብር ክቅርብ ሕቶ ከም ዝቀረበሉ ተገሊጹ ክልላዊ መንግስቲ ክልል አምሓራ ነዚ ናይ 3 ቢሊዮን ብር ሕቶ ዘቅረበ ከዓ ኣብቲ ክልል ኣብ ኩናት ትግራይ ዝተወግኡ ወተሃደራት ይሕከሙ ብምንባሮም ከምኡውን ሕጂ እውን ዘለዉ ብምዃኖም ከም ዝኾነ ተገሊጹ ነዚ ሕጂ ኣቅሪብዎ ዘሎ ናይ 3 ቢሊዮን ብር ሕቶ ኣመልኪቱ ከዓ መንግስቲ ክልል አምሓራ ናብ ፈደራላዊ መንግስቲ ኣብ ዝለኣኾ መልእኽቲ እቲ ኣብ ትግራይ ዘሎ ኩናት ካብ ዝጅምራት ሒዙ ብዙሓት ካብ ሰራዊት ፈደራል ኣብ ዝተፈላልያ ሆስፒታላት ክልሉ ክሕከሙ ከም ዝጸንሑ እቲ ዝሕተት ዘሎ 3 ቢሊዮን ብር ከዓ ወጻኢታት መሐከሚ ናይቶም ወተሃደራት ከም ዝኾነ ይገሊጹ ዝርከብ ብመሰረት ሕጂ ወፂ ዘሎ ጸብጻብ ከዓ ኣብ ክልል አምሓራ ኣብ ዝርከብ ሆስፒታል ኣብቲ ናይ ራዲዮሎጂ ክፍሊ ኣብ ሰሙን 4 ብኸቢድ ዝተጎድኡ ሕሙማት ዝረኣዩ እኳ እንተኾኑ እቲ ኣብ ትግራይ ዘሎ ኩናት ኣብ ዝጀመረሉ ግዜያት ግና እቲ ቁጽሪ ተዓጻጻፊ ከም ዝኾነ ይተገሊጹ እቲ ኣብ ክልል አምሓራ ዝርከብ ሆስፒታላት ብጀካቶም ኣብ ኩናት ትግራይ ዝተወግኡ ናይ ፈደራል ወተሃደራት ናይ ክልል አምሓራ ፍሉይ ሓይሊ ወተሃደራት እውን ክሕክም ዝጸንሐ ኮይኑ ኣብ ሕክምና ዘሎ ወጻኢታት ንምሽፋን ከዓ መንግስቲ እቲ ክልል ንፈደራላዊ መንግስቲ 3 ቢሊዮን ብር ክህቦ ሓቲቱ እዩ ዘሎ ዓመታዊ ዝዘርግሕ ሃገራት ኣብ ምሕደረአን ዘለወን ግሉጽነት ከምኡ ድማ መጥፋ ኣብ ግምት ዝእቱ ተርታ ሕጂ እውን ናይ ዓመተ 2020 ሒዙ ዕላዊ ኮይኑ ተዘርጊሕሎ ኣብቲ ሕጂ ተዘርጊሑ ዘሎ ኣብ ሃገራት ዓለም ዘሎ ደረጃ መጥፋእን ግሉጽነትን ዝገልጽ ጸብጻብ ከዓ ሃገራት አፍሪቃ ካብተን ኣብ ድሕሪት ዝተሰርዓ ሃገራት ክኾና እንከለዋ ኣብዚ ደረጃታት ኤርትራ እውን ብመጥፋእን ግሉጽነትን ክንደይ ከም ዝሓዘት ተገሊጹሎ ኣብዚ ደረጃታት ከዓ ኤርትራ ብ21 ነጥቢ ን19 ሃገራት በሊጻ ብዓለም ደረጃ ብመጥፋእን ግሉጽነትን ኣብ መበል 160 ደረጃ ተቐሚጣ ዘላ ኣብዚ ተዘርጊሑ ዘሎ ደረጃታት ጎረባብቲ ኤርትራ ካብ ዝኾነ ሃገራት ኢትዮጵያ ብ38 ነጥቢ መበል 94 ደረጃ ክትሕዝን ከላ ሱዳን ብ16 ነጥቢ መበል 174 ደረጃ ጅቡቲ ብ27 ነጥቢ መበል 142 ደረጃ ሒዘን ዘለዋ ኣብዚ ደረጃታት ከዓ ኤርትራ ብደረጃ አፍሪቃ ብምጥፋእን ግሉጽነትን ኣብ መበል 11 ደረጃ ተሰሪዓ ኣላ ብደረጃ ዓለም ከዓ እተን ዝኸፍአ ምጥፋእ ኣለወን ተባሂለን ኣብ ድሕሪት ዝተሰርዓ ሃገራት ብድሕሪት ቀዳመይቲ ሶማል ክትከውን ከላ ካልአይቲ ድማ ደቡብ ሱዳን ኮይና ሶሪያ ከዓ ብድሕሪት ሳልሰይቲ ተሰሪዓ ኣብዚ ወፂ ዘሎ ዝርዝር ከዓ እተን ዝተሓተ ደረጃ ምጥፋእ ኣለወን ተባሂለን ብብሉጽነትን ኣብ ቅድሚት ዝተሰርዓ ሃገራት ቀዳመይቲ ኒውዚላንድ ክትከውን ከላ ካልአይቲ ዴንማርክ ሳልሰይቲ ፊንላንድ ራብዓይቲ ድማ ስዊዘርላንድ የን
መንግስት አሜሪካ ካብ ዝመጽእ ወርሒ ሸውዓተ ጀሚሩ ቁጽሮም ዘይተፈልጡ ፍሉያት ሓይልታት ናብ ኬንያ ልኢኹ ምስ ሰራዊት ኬንያ ሓበራዊ ወተሃደራዊ ልምምድ ከካይድ ከም ዝኾነ ተፈሊጡ ከም መግለጺ ሰበስልጣን ሰራዊት አሜሪካ ከኣቶም ናብ ኬንያ ዝለኣኹ ፍሉያት ሓይልታት ንሰራዊት ኬንያ ንግብረ ሽበራ ኣብ ምክልኻል ዘለዎ ዓቕሚ ንምዕባይ ከምኡ ድማ ኣንጻር ግብረ ሽበራ ዝቐንዐ ፍሉይ ስርሒታት ክገብሩ ዘኽእሎም ዓቕሚ ክህልዎም ክሕግዞም ከም ዝኾነ ተገሊጹ ኣሎ። ሓደ ማጆር ሮሊን ዝተባህለ በዓል ስልጣን ሰራዊት አሜሪካ ከኣ ሃገሩ አሜሪካ ምስ ኬንያ በትካላዊ ደረጃ ኣብ ናይ ከቢድ ብረት ቤት ትምህርቲ ከምኡ ድማ ካልእ ክፋላት ሰራዊት ኬንያ ከተሻርኽ ከም ዝኾነት ኣብ ቀረባ መጻኢ ከዓ ናይ መሬት ሓይልታት አሜሪካ ምስ ናይ ኬንያ ወተሃደራት ክሻርኹ ከም ዝኾኑ እዚ ከዓ ኣገዳሲ ኮይኑ ከም ዝስምዑ እዩ ተዛሪቡ። ብጀካ እዚ ከዓ ሓለፍቲ አሜሪካ ኣብዚ እዋን ንኬንያ ኣብ ምክልኻል ግብረ ሽበራ ስትራቴጂካዊት መሓዛ ገይሮም ከም ዝርእይዋ እዩ ተገሊጹ። ከም ዝዝከር ቅድሚ ሕጂ ሕብረት መንግስታት አሜሪካ ኣብቲ ኣብ አፍሪካ አንጻር አልሸባብ ዝኣመሰሉ ኣሸበርቲ ጉጅለታት ትገብሮ ዝነበረት ቃልሲ ንኢትዮጵያ ቀንዲ መሓዛ ገይራ ትሰርሕ ዝነበረት ኮይና ሕጂ ግና እቲ ሃገር ምስ ምምሕዳር ኣብይ ኣሕመድ ዘለዋ ዝምድና እንዳሓርፈፈ ኣብ ዝመጻሉ ዘሎ ግዜ አንጻር ግብረ ሽበራ ንምቅላስ ኣብቲ ዞባ ንኬንያ ከም ቀዳመይቲ መሓዛ ክትሪኣ ጀሚራ ከም ዘላ እዩ ዝሕበር። ከም ዝፍለጥ ኬንያ ኣብ ዝሓለፈ ቀረባ ዓመታት ካብቲ ሶማል ዝመደበሩ ግብረ ሽበራዊ ጉጅለ አልሸባብ ብዙሕ ናይ ህይወትን ንብረትን ክሳራ ዘሰዓበላ ግብረ ሽበራዊ መጥቃዕትታት ኣጋጢምዋ ነይሩ እዩ። ባይቶ ጸጥታ ውድብ ሕብራት ሃገራት ነቲ ምምሕዳር ፍልስጤምን ፓኪስታንን ዘቕረብዎ ኣብቲ ኣብ መንጎ ፍልስጤምን እስራኤልን ዝተኻየደ ኩናት ኣብ ልዕሊ እስራኤል መርመራ ገበናት ኩናት ክካየድ ዝብል እማመ ከም ዘድመጸ ተፈሊጡ። ኣብቲ ዝተኻየደ መስርሕ ምድማጽ ከዓ ኤርትራ ትርከበን ሃገራት ኣብ ልዕሊ እስራኤል ምስቲ ናይ 11 መዓልቲ ኩናት አንጻር ፍልስጤም ብዘተሓሓዝ ገበናት ኩናት ተፈጺሙ ከይከውን መርመራ ክግበር ከድምጻእ እንከለዋ ኣውስትሪያ፣ ቡልጋርያ፣ ካሜሮን፣ ፈረንሳ፣ ብሪጣንያን ዝርከበን ሃገራት ከዓ አንጻር እቲ ዝቐረበ እማመ አድሚጸን። ኣብቲ ዝነበረ መስርሕ ምድማጽ ከዓ እቲ መርመራ ይገበር ዝበላ ኤርትራ፣ ቻይና፣ ሩስያ፣ አርጀንቲና፣ ሱዳንን ቬኔዙዌላን ዝርከበን ሃገራት ብምብዝሕን እቲ እማመ ጸዲቑሎ። መንግስቲ እስራኤል ከዓ ዝእማመ ነቲ ኣብ ልዕሊ እስራኤል ምጽናት ክገብር እየ ዝብል ሓማስ መጸባበቂ እዩ ክትብል ተቃውማ ክትገልጽ እንከላ ድሮ ከዓ ንኣምባሳደራት እተን ነዚ እማመ ዝደገፈ ሃገራት ጸዊዓ ተዘራርብ ጀሚራላ። ነዚ ጉዳይ ኣመልኪታ ከዓ ትማሊ ንኣምባሳደር ፊሊፒንስ ጸዊዓ ዘዘራረበት ኮይና ምክትል ዳይሬክተር ጀነራል ወጻኢ ጉዳያት እስራኤል ኣብ ኤስያን ሃገራት ሰላማዊ ውቅያኖስን ዝኾነ ጊላት ኮሄን ከዓ ፊሊፒንስ ንባዕላ ኣብ ደቡባዊ ሸነኻ ብእስላማውያን ግብረ ሽበራውያን ናይ ጥሩፋት ሓደጋ እንዳወረዳ እንከሎ ነዚ እማመ ባይቶ ጸጥታ ውድብ ሕብራት ሃገራት ምድጋፋ ነቲ ናይ ሓማስ ገበና ዝሽፍን እዩ። እዚ ከዓ ዘይቅበል እዩ ክብል ተዛሪቡ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንረኸብ ሰላም ንዓኹም።